ሰላም፣ ከመይ ተምስዩ ዝኸበርኩም ተኸታተልቲ መደባትና? ብኣቆጻጽራ ኤርትራ ሰዓት 9 ኮይኑ ኣሎ። ንሎሚ 2 ሓምለ ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ሚካኤል ተኽላይ ቀንዲ ነጥብታቱ ይቕጽል። ፕሬዚደንት ኢሳያስ ንምክትል ኣቦ ወንበር መሰጋገሪ ወታደራዊ ባይቶ ሱዳን ኣዘራሪቡ። ደቂ ኣንስትዮ ኤርትራዊ ክብርታት ናብ ሓድሽ ወለዶ ንምስግጋር ጻዕረን ክሕይላ ፕሬዚደንት ሃማደኤ ኣዘኻኺራ። ኣብ ዞባ ዓንሰባ 68 ሚእታዊት ህዝቢ ተጠቃሚ ኮም ዝሰረቱ ከባቢያዊ ጥረት ኮይኑ፣ ኣብ ማሊ ብዝተኻየደ ቀቢላዊ መጥቃዕቲ ብውሕዱ 23 ሰባት ተቐቲሎም። ፕሬዚደንት ትራምፕ ብጉዳይ ምምዕባል ዩራኒየም ኢራን ኣጠንቂቑ። ኣሜሪካ ኣብ ልዕሊ እታው ንብረት ኤውሮጳዊ ሕብረት ተወሳኺ ቀረጽ ክትውስን ከም እትኽእል ኣጠንቂቓ። ፕሬዚደንት ኢሳያስ ኣፈወርቂ ንምክትል ኣቦ ወንበር መሰጋገሪ ወታደራዊ ባይቶ ሱዳን ሌተናንት ጀነራል መሓመድ ሓምዳን ዳግሎ ሎሚ 2 ሓምለ ኣብ ህንጻ ሃገር ተቐቢሉ ኣዘራሪቡ። ጋዜጠኛ ሃብቶም ፍረዝጊ ነዘዳለዎ ጸብጻብ ኣርሴማ ኣስመሮም። ኣብቲ ርክብ ፕሬዚደንት ኢሳያስ መሰጋገሪ ወታደራዊ ባይቶ ሱዳን ነዚ መሰጋገሪ እዋን ብሰላም ናብ መደምደምትኡ ናይ ምብጻሕ ሓላፍነት ከም ዘለዎ ጠቒሱ፣ መንግስቲ ኤርትራ ነዚ ከም ዝድግፍ ደጊሙ ኣረጋጊጹ። ክልቲኦም ወገናት ኣብ ዝምድና ኤርትራን ሱዳንን ገስጋሱን ከምኡውን ምዕባለታት ሱዳን ሓሳብ ተለዋዊጦም። ብተወሳኺ ብዛዕባ ኣብ ዶብ ኤርትራን ሱዳንን ዘሎ ኩነታት ድሕሪ ምዝታይ፣ እቲ ዶብ ክኽፈት፣ ንኣገባባቱ እትከታተልን እተተግብርን ብላዕለዋይ ኣካል ዝቖመት ሓባራዊት ኮሚተ ድማ ክትምስረት ተሰማሚዖም። ኣማኻሪ ፕረዚደንት ኣቶ የማነ ገብረኣብ ንኤሪና ኣብ ዝሃቦ ቃል፣ ሱዳን ኣብ ግዜን መወዳእታ ዕለታትን ናይቲ ዝተኣልየ ስርዓት ኣትያቶ ካብ ዝነበረት ሓደገኛ ኩነታት፣ ብቓልሲ ህዝባን ነቲ ቃልሲ ዝድግፍ ወተሃደራዊ መሰጋገሪ ባይቶን ብእወታዊ መንገዲ ትወጽእ ከም ዘላ ብምግላጽ፣ ሱዳናውያን ንግዳማዊ ምትእትታው ወጊድ ኢሎም ነዚ መሰጋገሪ መስርሕ ንኽሓልፉ ዓቕምን ብቕዓትን ከም ዘለዎም ኣረጋጊጹ። ኣብ ኣዝዩ ሓደገኛ ኩነታት ወዲቓ ነይራ። ብናይ ህዝቢ ሱዳን ቃልሲ፣ ከምኡውን ሰራዊት ናይ ሱዳን ብዝወሰዶ ሃገራዊ ነቲ ናይ ህዝቢ ሱዳን ቃልሲ ዝድግፍ መርገጺ፣ ካብቲ ኣትያቶ ዝነበረት ኣዝዩ ሓደገኛ ኩነታት ወፂኣ እስትንፋስ ረኺባ ኣላ። እቲ መሰጋገሪ እዋን ብግቡእ ተኻይዱ፣ ዘተኣማምን ሰላም፣ ርግኣት፣ ቁጠባዊ ልምዓት ናይ ሱዳን ክመጽእ ግን መስርሕ እዩ። እዚ መስርሕ እዚ ኸኣ ብጽቡቕ ተጀሚሩ ኣሎ። ዋላ እኳ ሓደ ሓደ ሕልኽላኻት እንተለዎ፣ መሰጋገሪ እዋን ከኣ ኩሉ ግዜ ኣብ ዝኾነ ይኹን ሃገር ዝተሓላለኸን ግዜ ዝወስድን እዩ። ስለዚ ሱዳን ናብ ከም ዝኣመሰለ ኣወንታዊ ኣንፈት እያ ትኸይድ ዘላ። ናይ መንግስቲ ኤርትራ መርገጺ ደጊሙ ደጋጊሙ ዝገልጾ ድማ፣ ሱዳናውያን ነዚ መሰጋገሪ እዋን ንምዝዛም ዓቕሚ ኣለዎም፣ ብቕዓት ኣለዎም፣ ክእለት ኣለዎም። ስለዚ ሱዳናውያን ናይ ገዛእ ነብሶም መፍትሒ ክረኽቡ፣ ብዝወሓደ ነጻ ክግደፉ ኣለዎም። ተተኻኢሉ ከኣ ነቲ ዝገብርዎ ዘለዉ ጻዕሪ ደገፍ ክወሃቡ ኣለዎም። ዝኾነ ይኹን ምትእትታው ካብ ዝኾነ ይኹን ወገን ነዚ መስርሕ እዚ ዝሓላልኽ ከኣ ወገን መንግስቲ ኤርትራ ቅቡል ኣይኮነን። ንምኽፋት ዶባት ኤርትራን ሱዳንን ኣገባባቱን ብዝምልከት ድማ ኣቶ የማነ፣ ብመሰረቱ ምዕጻው ዶብ ናይቲ ዝሓለፈ ስርዓት ውሳነ እምበር ናይ መንግስቲ ኤርትራ ምርጫ ከም ዘይነበረ ድሕሪ ምንጻር፣ ዶብ ክልቲኤን ሃገራት ምስ ዘለዎ ማሕበረ ቁጠባዊ ምትእስሳር ምኽፋቱ ኣገዳሲ ከም ዝኾነ ኣብሪሆም። ካብ መጀመርትኡ እውን ምዕጻውን ምኽፋትን ናይቲ ዶብ ዝበሃል ውሳኔ ወይ ሓሳብ ኣብ ኣእምሮ ናይቶም ኣብ ሱዳን ዝነበሩ ናይቲ ዝሓለፈ ስርዓት መራሕቲ ዝነበረ ተዘይኮይኑ፣ ዶብ ሱዳንን ኤርትራን ሰፊሕ ምስ ምዃኑ፣ ኣብ መንጎ ክልቲኡ ህዝብታት ዘሎ ምትእስሳር ኣብ ግምት ኣእቲኻ፣ ብወግዒ ዋላ እንተኾነስ ምንቅስቓስ ናይ ህዝብታት ነይሩ እዩ። መንግስቲ ኤርትራ ከኣ ንምዕጻው ናይ ዶብ ኣይተቐበሎን፣ ከም ዕጹው ገይሩ እውን ኣይወስዶን እዩ ጸኒሑ። ብዝኾነ ግን ሕጂ ሓድሽ ኩነታት ኣብ ሱዳን ስለ ዘሎ፣ ነቲ ንቡር ምትእስሳር ናይ ህዝብታት ናይ ኤርትራን ናይ ሱዳንን ዝሕግዝ ምዕባሌታት ኣብቲ ዶብን ኣብ ናይ ዶብ ምንቅስቓስን ክመጽእ ክልቲኦም ወገናት ተሰማሚዖምሉ ኣለዉ። እቲ ዝቐውም ቴክኒካል ኣካል፣ ቴክኒካዊ ኣካል ድማ ነዚ ናብ እቲ ዘድሊ ውጽኢት ንኸምጽእ ክሰርሕ እዩ። ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ብ14 ሰነ ኣብ ኤርትራ ኣብ ዝገበሮ ናይ ሓደ መዓልቲ ምብጻሕ፣ ታሪኻዊ ዝምድና ኤርትራን ሱዳንን ናብ ንቡር ንምምላስን ናብ ሓድሽ ናይ ሽርክነት መድረኽ ንምምዕባሉን ምስ ፕረዚደንት ኢሳያስ ኣፈወርቂ ብሰፊሑ ከም ዝዘተየ ይዝከር። ኤርትራዊ ክብርታት ቀጻልነቱ ክወሓስ ደቂ ኣንስትዮ ናብ ሓድሽ ወለዶ ንምስግጋሩ ጻዕረን ከሐይላ ፕሬዚደንት ሃማደአ ወይዘሮ ተኽኣ ተስፋሚካኤል ብ28 ሰነ ኣብ ባጽዕ ኣብ ዝተኻየደ ኣኼባ ኣዘኻኺራ። ኣብቲ ንጥፈታት መጨንፈር ሃማደአ ዞባ ሰሜናዊ ቀይሕ ባሕሪ ዝተገምገመሉ ኣኼባ ንውፉይ ቃልስን ተራን ኤርትራውያን ደቂ ኣንስትዮ ምምጻእ ናጽነት፣ ምውሓስ ሉዓላውነትን መደባት ማሕበራዊ ፍትሕን ዝጠቐሰት ወይዘሮ ተኽኣ ኣብዚ ተኣትዩ ዘሎ ሓድሽ መድረኽ እውን ብዝሓየለ ውዳቤታት ንቑሕ ኣበርክቶአን ከዕዝዛ ኣዘኻኺራ። ኣብቲ ዞባ ብዛዕባ ዝተሰላሰለ ንጥፈታት ኣብ ዝቐረበ ጸብጻብ፣ ተሳታፍነት ደቂ ኣንስትዮ ኣብ ኩሉ ደረጃታት ትምህርቲ ክብ ንምባል፣ ውዳበታት ደቂ ኣንስትዮ ንምሕያል፣ ንደቂ ኣንስትዮ ብቁጠባ ንምሕጋዝ፣ መጎጎ ድሓነት ንምትእትታው፣ ከምኡውን ንደቂ ኣንስትዮ ስልጠናታት ኢደ ጥበብ ንምቕሳም ኣተባባዒ ዕዮ ከም እተሳለጠ በሪሁ። ሓላፊት እቲ ጨንፈር ወይዘሮ ጅምዓ ራኪ ብወገና፣ ንወለዶታት ዝቐጸለ ድሑር ልምድታት ክውገድ ምእንቲ፣ ደቂ ኣንስትዮ ተሳታፍነተን ኣብ ኩሉ መዳያት ከረጋግጻ ከም ዝግባእ ብምዝኽኻር፣ ምስ ሚኒስትሪ ሕርሻ ብምውሃድ ኣብ ሕርሻ ንዝነጥፋ ደቂ ኣንስትዮ ዝግበር ዘሎ ደገፍ ዘተባብዕ ውጽኢት ይርከቦ ከም ዘሎ ገሊጻ። በብእዋኑ ክካየድ ብዝጸንሐ ጎስጓሳት፣ 68 ሚእታዊት ካብ ነበርቲ ዞባ ዓንሰባ ኮም ዝሰረቱ መደባት ከባብያዊ ጽሬት ብምትእትታው፣ ጽሬት ከባቢኦምን ጥዕናኦምን ኣብ ምውሓስ ልዑል ተሳትፎ ይገብሩ ከም ዘለዉ ተገሊጹ። ኣብ ጨንፈር ሚኒስትሪ ጥዕና ሓላፊ ከባብያዊ ጥዕና ኣቶ ብርሃነ ገብረኪዳን ንኤሪና ኣብ ዝሃቦ ሓበሬታ፣ ዝሓለፈ ዓመታት ብሰንኪ ጉድለት ጽሬት ሓያሎ ተመሓላለፍቲ ሕማማት ይኽሰቱ ከም ዝነበሩ፣ ኣብዚ ግዜ እዚ ግና ኣብተን መደባት ከባብያዊ ጽሬት ዝተኣታተዋ ዓድታት ብሰንኪ ጉድለት ጽሬት ዘጓንፍ ሕማም ከም እተወገደ ኣብሪሁ። ነበርቲ ናይተን ኮም ዝመርሖ ሓባራዊ ጽሬት ብምልኣት ዘተግበራ ዓድታት ብወገኖም፣ ጽሬት ከባቢኦም ብምውሓስ ጥዕንኦም ንምርግጋጽ ዝወሰድዎ ተበግሶ ተርእዮ ተመሓላለፍቲ ሕማማት ኣዝዩ ከም ዘንቆልቆለ ብምሕባር፣ ዝተረፋ ዓድታት ኣብነቶም ክኽተላ ኣዘኻኺሮም። ንቕሓት ልግሲ ደም ንምስራጽን ወለንታዊ ልግሲ ደም ንምስሳንን ዝካየድ ጎስጓሳት ክሳብ ዓዲ ደረጃ ክወርድ ከም ዝግባእ ኣብ ኣቑርደት ኣብ ዝተኻየደ ኣኼባ ተሓቢሩ። ኣብቲ ሓለፍቲ ጨናፍር ሚኒስትርታት፣ ሃገራውያን ማሕበራት፣ መራሕቲ ሃይማኖታት፣ ወነንቲ ትካላትን ነበርቲ ዝተሳተፍዎ ኣኼባ፣ ኣቦ ወንበር ማሕበር ወለንታውያን ለገስቲ ደም ኣብ ዞባ ጋሽ ባርካ ኣቶ ገብረመስቀል እምባየ፣ ማሕበር ብዝትካእ ደም ዘይትትካእ ህይወት ንምድሓን ኣብ ሕብረተሰብ ሰፊሕ ጎስጓሳትን ኣስተምህሮታትን የካይድ ከም ዘሎ ኣረዲኡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ፣ ወለንታውያን ለገስቲ ሰሲኖም ዝድለ ደም ንምእካብ ማሕበር ዘካየዶ ዘሎ ጎስጓሳት ውጽኢት ይርከቦ ከም ዘሎ ጠቒሱ፣ እቲ ጎስጓስ ኪኖ ከተማታት ክሳብ ርሑቕ ገጠራት እውን ከጠቓልል ኣዘኻኺሩ። ተሳተፍቲ ብወገኖም ንዓወት ናይቲ መደብ ድልውነቶም ብምርግጋጽ ነቲ ማሕበር ናይ ገንዘብ ሓገዝ ገይሮም። ኣብ ንኡስ ዞባታት ዓድታት ቀይሕን ደቀምሓረን፣ ይቕሬታ፣ ኣብ ንኡስ ዞባታት ዓዲ ቀይሕን ደቀምሓረን 222 መንእሰያት ካብ 1 ክሳብ 3 ወርሒ ብክልሰ ሓሳብን ግብርን ዝተሰነየ ሞያ ቀሲሞም። ብ27 ሰነ ኣብ ዝተኻየደ መዛዘሚ ስነ ስርዓት ኣብ ዝተዋህበ ሓበሬታ፣ ተምሃሮን ሰራሕተኛታትን መንግስትን ተሳተፍቲ ናይቲ ስልጠናን ምንባሮም ክጥቀስ እንከሎ፣ ኣብ ምዕዋት መደብ ክፍሊ ባህልን ስፖርትን ምምሕዳር ዞባ ደቡብን ኮለጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ዓቢ ኣበርክቶ ከም ዝገበሩ ተገሊጹ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ሞያውያን ስነ ጥበባውን ዓቕምታት መንእሰያት ንምድንፋዕ ምስ ዝምልከቶም ኣካላት መንግስቲ ብምውሃድ ዝተፈላለዩ መደባት ይግበሩ ከም ዘለዉ ጠቒሱ፣ ንስራሕ መበገሲ ዝኾኖም ናይ ገንዘብን መሳርሒታትን ናይ ልቓሕ ዕድላት ተዳልዩ ከም ዘሎ ኣብሪሁ። ኣመሓዳሪ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ መንእሰያት ንዝረኸብዎ ናይ ስልጠና ዕድል ከም መበገሲ ተጠቒሞም ሞያዊ ብቕዓቶም ከማዕብሉ ተላብዩ። ኣብ ንኡስ ዞባ ሻምብቆ ነበርቲ ምምሕዳራት ከባቢ ብሹካ፣ ሓውሲ ከተማ ሻምብቆን ቢንቢናን ኣብቲ ከባቢ ምስ ዝርከቡ ኣባላት ሓይልታት ምክልኻል ተዋሂዶም ኣብ መስመር ሻምብቆ ባረንቱ ወፈራዊ ስራሕ ኣሰላሲሎም። ዕላማ እቲ ማእቶት ንተሽከርከርቲ ኣጸጋሚ ዝኾነ ቦታታት ብምትዕርራይ ቀጻልነት ኣገልግሎት መጓዓዝያ ንምውሓስ ከም ዝኾነ ኣለይትን ተሳተፍትን ናይቲ መደብ ገሊጾም። ኣብቲ ዕማም ልዕሊ 2000 ጉልበት ሰብ ከም ተሳተፈን 15 ኪሎ ሜተር ዝንውሓቱ ክፋል ናይቲ ጽርግያ ከም ተጸገነን እቶም ኤሪና ዝተወከሰቶም ወሃብቲ ርእይቶ ሓቢሮም። ንሳቶም ኣስዒቦም፣ እቲ መስመር መሰረታዊ ፍታሕ ክሳብ ዝግበረሉ ዓቕሞም ዘፍቅዶ ጽገናታት ይገብሩ እኳ እንተገበሩ፣ ብጉልበት ሰብ ጥራይ ዝዕመም ስለ ዘይኮነ ግዳ ናይ ማሽነሪ ሓገዝ ክግበረሎም ሓቲቶም። ዝቕጽል ዜናታት ሃገራት ወጻኢ፣ ክቡራት ተዓዘብትና፣ ምሳና ጽንሑ። ኣብዚ ሳልስቲ እዚ ኣብ ማእከላይ ሸነኽ ምዕራብ ኣፍሪቃዊት ሃገር ማሊ ብዝተኻየደ ቀቢላዊ መጥቃዕቲ ብውሕዱ 23 ሰባት ተቐቲሎም። በቲ መጥቃዕቲ ልዕሊ 300 ደሃዮም ጠፊኡ ብምህላዉ ቁጽሪ ምዉታት ብተዓጻጻፊ ክውስኽ ተኽእሎ ከም ዘሎ ሰብ መዚ እታ ሃገር ኣሚቶም። ኣብ ማእከላይ ሸነኽ ማሊ ዝሓለፈ ወርሒ ሰነ ብዝተኻየደ ተመሳሳሊ ፍጻሜታት እውን ዓሰርተታት ከም እተቐትሉ ዝሕብሩ ጸብጻባት፣ ጸጥታዊ ዘይምርግጋእ እቲ ከባቢ ኣብ ሓደጋ ወዲቑ ከም ዘሎ የረድኡ። ኣብቲ ከባቢ ኣብ ወርሒ መጋቢት ዝተኻየደን ብውሕዱ ህይወት 150 ሰባት ዝቐዘፈን ቀቢላዊ ግጭት፣ ኣብ ማሊ ኣብ ዝሓለፈ ቀረባ ዓመታት ብተመሳሳሊ ፍጻሜታት ካብ ዝሰዓበ ሰብኣዊ ክሳራታት ዝዓበየ ኮይኑ ተመዝጊቡ ኣሎ። እዚ ተደጋጋሚ ቀቢላዊ ተርእዮታት ኣብታ ሃገር ምስ ዘሎ ሽበራዊ መጥቃዕትታት ተደሚሩ ከቢድ ጸጥታዊ ስግኣት ፈጢሩ ከም ዘሎ ናይ ቀረባ ተዓዘብቲ የረድኡ። ዛጊት መንነቶም ዘይተረጋገጸ ዕጡቓት ኣብ ምዕራባዊ ኒጀር ኣብ ዝተደኮነ ወታደራዊ መዓስከር ብዘካየድዎ መጥቃዕቲ ብውሕዱ 18 ኣባላት ሰራዊት ከም እተቐትሉ ማዕከናት ዜና ብ2 ሓምለ ኣቃሊሐን። እቲ ብ1 ሓምለ ዝተኻየደ መጥቃዕቲ ምስ ማሊ ኣብ እተዳወብ ከተማ ኢናተ ከም እተፈጸመ እዮም ሰብ መዚ ኒጀር ገሊጾም። ብዘይካዚ እቶም ዕጡቓት ሓያሎ ወታደራውያን መካይንን ኣጽዋርን ከም ዝዘመቱ ተሓቢሩ። ኣብ ዝሓለፈ ወርሒ ጉንበት ሽበራዊ ጉጅለ ዳዕሽ ኣብቲ ከባቢ ኣብ ልዕሊ ዝትንቀሳቐሱ ዝነበሩ ኣባላት ሰራዊት መንግስቲ ኒጀር ብዝፈጸሞ ናይ ድብያ መጥቃዕቲ ብውሕዱ 28 ኣባላት ሰራዊት ከም እተቐትሉ ዝጠቐሱ ጸብጻባት፣ ናይዚ መጥቃዕቲ ቀዳማይ ጥርጡር ንሱ ምዃኑ ይሕብሩ። እቲ መጥቃዕቲ ኣብ ዞባ ሳሕል ብዝንቀሳቐስ ጨንፈር ዳዕሽን ምስ ኣልቃይዳ ምትእስሳር ዘለዎም ጉጅለታትን ኣብ ልዕሊ ሰራዊት መንግስትን ህዝቢ ብብዝሒ ዝእከበሉ ከባቢታትን ዘካይድዎ መጥቃዕቲ ዛይዱ ከም ዘሎ ኣብ ዝግለጸሉ ዘሎ ፍጻመ ብምፍጻሙ፣ ንጸጥታዊ ውድቀት እቲ ዞባ ዘመልክት ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። እቲ መጥቃዕትታት ብዝፈጠሮ ጸጥታዊ ስግኣት ብኣሽሓት ዝቑጸሩ ካብ ቤት ንብረቶም ከም እተመዛበሉ ድማ ይግለጽ። ብዘይካዚ እቲ መጥቃዕትታት ኣብ ማሊን ቡርኪና ፋሶን ዓሌታዊ ፍልልይ ዝጠንቁ ግጭት ብምልዕዓል ብኣማኢት ዝቑጸሩ ሰባት ከም ዝሃለቑ ጸብጻባት ይጠቕሱ። ፕሬዚደንት ዶናልድ ትራምፕ፣ ኢራን ኣብ ምዕባል ዩራኒየም ትገብሮ ዘላ ንጥፈታት ብሓዊ ካብ ምጽዋት ፈልዩ ከም ዘይርእዮ ብ1 ሓምለ ኣፍሊጡ። ፕሬዚደንት ትራምፕ ነዚ ዝሓበረ፣ ኢራን ነቲ ኣብ 2015 ዝበጽሓቶ ስምምዕ ብምጥሓስ ዩራኒየም ተማዕብል ከም ዘላ ብኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ድሕሪ ዝወጸ መግለጺ እዩ። እቲ ስጉምቲ ኣሜሪካ ኣብ ልዕሊኣ ክትገብሮ ንዝጸንሐት ጸቕጢ ብዝሓየለ መልክዑ ንክትቅጽሎ ዝደፋፍእ ምዃኑ ዘጠንቀቐ ፕሬዚደንት ትራምፕ፣ ኢራን በቲ ኣህጉራዊ ስምምዕ ክትቅየድ ጸዊዑ ኣሎ። ይኹን እምበር፣ ሚኒስተር ጉዳያት ወጻኢ ኢራን መሓመድ ጃቫድ ዛሪፍ፣ ኣሜሪካ ካብቲ ውዕል ብምስሓባን ዝፍረማሉ ሃገራት ኤውሮጳ ንምድሓኑ ዝጥቀስ ተራ ይጻወታ ስለ ዘየለዋን፣ ሃገሩ ሉዓላውነታ ንምውሓስ ዝምእምኣ ስጉምቲ ክትወስድ ግቡኣ ምዃኑ ኣፍሊጡ። ኢራን፣ ሃገራት ኤውሮጳ ነቲ ስምምዕ ንምድሓን ምስ ዘይሰርሓ፣ ንዝኣተወቶ ውዕል ብኸፊል ከተፍርሶ ምዃና ክሳብ 7 ሓምለ ናይ ግዜ ገደብ ከም ዝገበረት ጸብጻባት የረድኡ። እታ ሃገር ምዕባል ዩራኒየም ዳግም እንተቐጺላቶ፣ ኣሜሪካ ኣብ ልዕሊኣ ተሪር ስጉምቲ ከም ትወስድ ዝእምቱ ተንተንቲ፣ እቲ ወጥሪ ዝኸፍአ ኣንፈት ክሕዝ ከም ዝኽእል ይግለጽ ኣሎ። ኣብ ዝሓለፈ ወርሒ ሰነ ኣብ ልዕሊ ኢራን ተወሳኺ እገዳ ዘጽንዐት ኣሜሪካ፣ ወተሃደራዊ ስጉምቲ ንምውሳድ እውን ተደናዲና ምንባራ ኣይርሳዕን። ኤውሮጳዊ ሕብረት ንኩባንያ መፍረ ነፈርቲ ኤርባስ ብዝገብሮ ድጎማ፣ ኣብ መንጎ እቲ ሕብረትን ኣሜሪካን ተፈጢሩ ብዘሎ ንግዳዊ ምትፍናን፣ ምምሕዳር ፕሬዚደንት ትራምፕ ኣብ ልዕሊ 4 ቢልዮን ዶላር ዝግመት ተወሳኺ እታው ንብረት ኤውሮጳዊ ሕብረት ወሰኽ ቀረጽ ክውስኽ ከም ዝኽእል ኣጠንቂቑ። ቤት ጽሕፈት ወኪል ንግዲ ኣሜሪካ ኣብ ዘውጽኦ መግለጺ፣ ኣብ ልዕሊ እታው ጸባ፣ ቡን፣ ውጽኢት ስጋ፣ ፍረ ኣውሊዕን ገለ ዓይነታት ዊስክን ወሰኽ ቀረጽ ክግበር ከም ዝኽእል ኣሚቱ ኣሎ። እቲ ቤት ጽሕፈት ኣብ ዝሓለፈ ወርሒ ሚያዝያ ኣብ ልዕሊ ኣስታት 11 ቢልዮን ዶላር ዝግመት እታው ንብረት ኤውሮጳዊ ሕብረት ወሰኽ ቀረጽ ክገብር ከም ዝኽእል ምጥንቃቑ ይዝከር። ብመሰረት ጸብጻባት ውድብ ንግዲ ዓለም፣ ኣብ ጉዳይ እቲ ኤውሮጳዊ ሕብረት ንኩባንያ መፍረ ነፈርቲ ኤርባስ ዝገብሮ ድጎማ ንዝቐረበ ክሲ ዝመጽእ 5 ነሓሰ ክርእዮ ከም ዝጅምር ይግለጽ። እቲ ብምምሕዳር ፕሬዚደንት ትራምፕ ቀሪቡ ዘሎ ወሰኽ ቀረጽ እታው ድማ፣ ውድብ ንግዲ ዓለም ኣብቲ ጉዳይ ኣብ ዝህቦ ውሳነ ከም ዝምርኮስ እዩ ቤት ጽሕፈት ወኪል ንግዲ ኣሜሪካ ነጺሩ ዘሎ። ውድብ ንግዲ ዓለም፣ ኣሜሪካን ኤውሮጳዊ ሕብረትን ንኩባንያታት መፍረ ነፈርትን ዘይግቡእ መጠን ድጎማ ክህባ ምጽንሐን እኳ ወሲኑ እንተነበረ፣ ኣብ 2004 ጀሚረን ግና ኣብ ተኸታታሊ ክስታት ተጸሚደን ምህላወን ጸብጻባት ይጠቕሱ። ብ1 ሓምለ ኣብ ሰፊሕ ክፋል ህንዲ ብዝተኸስተ ብርቱዕ ሓደጋ ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ከተማ ሞምበይ ሕልፊ ካልኦት ከባቢታት ከም ተሃስየት ዝሕብሩ ጸብጻባት፣ ኣብታ ከተማ ጥራይ 27 ሰባት ከም ዝሞቱ ገሊጾም። ብሰንኪ እቲ ዕልቕልቕ ኣብ ኣገልግሎታት መጓዓዝያ ኣየርን ምድርን ምስንኻል ክፍጠር እንከሎ፣ ትማሊ 1 ሓምለ ብርክት ዝበላ ትካላት መንግስቲ ተዓጽየን ከም ዝወዓላ ሰብ መዚ ህንዲ ኣፍሊጦም። ኣብቲ ከባቢ ዝወቅዕ ዘሎ ዝናብ ነዚ ሰሙን እዚ ክቕጽል ተኽእሎ ከም ዘሎ ዝኣመቱ ክኢላታት ሜቴሮሎጂ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ሓቢሮም። ዝኸበርኩም ተኸታተልትና፣ ናይ ሰዓት ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ምስ ተረፉ መደባት ኤሪ ቲቪ ይገድፈኩም። ሰላም ምሸት። ሰላም ዝኸበርኩም ተዓዘብቲ፣ ንሎሚ ሰሉስ ዝተዳለወ ዕለታዊ ዜና ስፖርት እንሆ። ሻምፒዮን ቅድድም ብሽክለታ ኤርትራ ዓመተ 2019 ናትናኤል ብርሃነ ኣብ ቱር ደ ፍራንስ 2019 ክሳተፍ ምዃኑ ተፈሊጡ። ክለብ ኮፊድስ ኣብ ቀዳማይ ዝርዝር ተሳተፍቲ ቱር ደ ፍራንስ ንናትናኤል ከየእተወቶ እኳ እንተጸንሐት፣ ኣብ ዝሓለፈ ወርሒ ኣብ ዝተፈላለዩ ውድድራት መሳጢ ብቕዓት ድሕሪ ምርኣዩ፣ እዚ ናይ ትማሊ ሰንበት ናይ ሻምፒዮን ውጽኢት ድማ ምስ ተወሰኾ፣ ኣብቲ ዝዓበየ ናይ ቅድድም ብሽክለታ ውድድር ዓለምና ንክሳተፍ ምስ ካልኦት ሸሞንተ ተቐዳደምታ መሪጻቶ ኣላ። ኣብ ደረጃ ፕሮ ኮንቲነንታል እትርከብ ክለብ ኮፊድስ ኣብ ታሪኽ ቱር ደ ፍራንስ 10 ናይ መድረኽ ዓወታት ዘመዝገበት ጋንታ ክትከውን እንከላ፣ ኣብ ታሪኻ ኣብ ሓሙሽተ እዋናት ተቐዳደምታ ንብጫ ማልያ ክለብስዋ ክኢሎም እዮም። ኣብ 2016 ኣብ ታሪኹ ንፈለማ እዋን ምስ ክለብ ዳይሜንሽን ዳታ ብምዃን ኣብ ዙር ፈረንሳ ዝተሳተፈ ናትናኤል ብርሃነ ሎሚ ንኻልኣይ ግዜኡ ተሳታፊ እዚ ዙር እዚ ዝኸውን ዘሎ። ኣብ ፖርቱጋል ከተማ ሳን ሆዜ ብራጋ ትማሊ ቀዳም ኣብ ዝተኻየደ ናይ ትራክ ናይ 5000 ሜትሮ ውድድር ኤርትራዊ ኣትሌት የማነ ሃይለስላሰ ቀዳማይ ኮይኑ ተዓዊቱ። ኦሎምፒካዊ ኣትሌት የማነ ኣብዚ ውድድር እዚ ብሉጽ ብቕዓት ብምንጽብራቕ ተዓዋቲ ክኸውን እንከሎ፣ ንዕኡ ስዒቡ እውን ኣትሌት ዓወት ሃብተ ካልኣይ ተርታ ሒዙ። እንግሊዛዊት ክለብ ቸልሲ ንሓደ ካብ ናይ ኩሉ ግዜ ብሉጻት ኣከፋፈልታ ዝኾነ ፍራንክ ላምፓርድ ኣብ ውሽጢ ዝስዕብ 24 ሰዓታት ከም ቀዳማይ ኣሰልጣኒ ክትቆጽሮ ምዃና ማዕከናት ዜና እንግሊዝ ኣቃሊሐን። ነዚ ጉዳይ እዚ ብዝምልከት መርበብ ሓበሬታ dailymail.com ኣብ ገጻታ ኣብ ዘስፈረቶ ጽሑፍ፣ ላምፓርድ ምስ ቸልሲ ን3 ዓመታት ዘጽንሖ ውዕል ክፈራረም እዩ። ብመሰረት እቲ ስምምዕ፣ ዓመታዊ ደሞዝ ላምፓርድ 4 ሚልዮን ፓውንድ ክኸውን ምዃኑ እውን ተሓቢሩ ኣሎ። ላምፓርድ ነታ ናይ ቅድም ጋንቱ ኣብ ቻምፒዮንስ ሊግ ዓመተ ስፖርት 2020-21 ከም እትሳተፍ እንተ ደኣ ገይርዋ ድማ፣ ምስ መቑሽሹ ደሞዙ ክሳብ 5 ሚልዮን ፓውንድ ክበጽሕ ከም ዝኽእል ተገሊጹ። ምስ ቸልሲ ቅርበት ዘለዎም ወገናት ከም ዝገልጽዎ፣ ጽባሕ ረቡዕ ንግሆ ቸልሲ ብወግዒ ንላምፓርድ ከም ኣሰልጣኒኣ ምስ ዓለም ከተላልዮ እያ። ላምፓርድ ነቶም ኣብ ደርቢ ካውንቲ ምስኡ ከም ተሓጋገዝቲ ኮይኖም ዝሰርሑ ዝነበሩ ጆዲ ሞሪሰንን ክሪስ ጆንስን ናብ ቸልሲ ክማልኦም ምዃኑ እውን ተሓቢሩ ኣሎ። ኣብዚ እዋን እዚ ላምፓርድ ምስ ጋንትኡ ደርቢ ኣብ ልምምድ ክርከብ ዝግብኦ እኳ እንተነበረ፣ ሰበ ስልጣን ደርቢ ግን ንሓድሽ ስርሑ ዝኸውን ናይ ምርድዳእ ግዜ መታን ክረክብ ክሳብ ብወግዒ ናብ ቸልሲ ዝሰጋገር ዕረፍቲ ኣፍቂዶምሉ ኣለዉ። ኣብ ዜና ምስጋር ተጻወትቲ ከይወጻና፣ ብዓበይቲ ጋንታታት ዓለምና ክህደን ዝጸንሐ ኣከፋፋሊ ፈረንሳዊት ክለብ ሊዮን ንዶምበለ ምስ ቶተንሃም ክጽንበር ከም ዝተሰማምዐን ኣብ ዝስዕብ መዓልታት ሕክምናዊ መርመራ ከካይድ ምዃኑን ተገሊጹ። ቶተንሃምን ሊዮንን ነቲ ተጻዋታይ ብ56.5 ሚልዮን ፓውንድ ከሰጋግሮ እየን ኣብ ስምምዕ በጺሐን ዘለዋ። እዚ መጠን ገንዘብ እዚ ምስ ብቕዓት ተጻዋታይ ክሳብ 65 ሚልዮን ፓውንድ ክበጽሕ ከም ዝኽእል እውን ተገሊጹ ኣሎ። ቶተንሃም ኣብዚ ክረምቲ እዚ 11 ሚልዮን ፓውንድ ከፊላ ንናይ ክንፊ ተኸላኻላይ ጃክ ክላርክ ካብ ሊድስ ዩናይትድ እውን ከም ዘፈረመቶ ይዝከር። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።